ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ። ናይ ሎሚ ዝበልናዮ እንታይ ትመኽሩኒ ሒዝና መጺና ኣለና። ሰናይ ምክትታል። ጓል 40 ዓመት እየ። ይኹን እምበር ዛጊት መርዓ ዝበሃል ኣይፈተንኩን። ምስ ምንዋሕ ግዜ እናተሰማዓኒ ድማ መጺኡ። ካብ ኩሉ ዘፍርሓኒ ዘሎ ኸኣ ዕድመ ናይ ምውላደይ ደው ከይብል እዩ። ካልእ ስነ ኣእምራዊ ጸገም ናይ ዘይምርዕዋት ደቂ ኣንስትዮ ሕማቕ ምዃኑ እዩ ዝንገር። እስከ ነዚ ዝገለጽክዎን ካልእን ከም ጽግምቲ ጓል ኣንስተይቲ ብኸመይ ካብዚ ከም ዝፍወስ ሓብሩኒ ዝበለትና ኢልሃም ካብ ስዑድያ እያ። ዝኸበርኪ ኢልሃም፣ ኣብ ደቂ ኣንስትዮ ውላድ ዘቋርጸሉ ዕድመ እንተርኢና፣ ኣብ ገሊአን ክሳብ 50 ዓመት ዕድመ ክጸንሕ እንከለዉ፣ ኣብ ገሊአን ከኣ ኣብ 40 ዓመት ዕድመ ደው ክብል ይኽእል እዩ። ሓፈሻዊ ገምጋም ክንወስድ እንከለና ኸኣ 45 ዕድመ ክንብል ንኽእል። ስለዚ ብዛዕባ እዚ ብዙሕ ከይተጨነቕኪ ንዓኺ ዝመስል ረኺብኪ ኣብ መርዓን ደርዓን ክትበጽሒ ኢና ንደፋፋእኪ። እንተ ነቲ ስነ ኣእምራዊ ጸገም ዘይምርዓዋት ደቂ ኣንስትዮ ዝበልክዮ ግና ንስኺ ኢኺ ምዕሩይን ዘይምዕሩይን ትገብርዮ። ምኽንያቱ ብዘይ ሓዳር ምንባር ማለት ሓዳር ብምስኣና ኣብ ውሽጥና ዘይምርግጋእን ምርባሽን ዝፈጥር ሕማቕ ስምዒት እዩ። ብዝኾነ እቲ ክሳብ ሕጂ ዘይምምርዓውኪ ብዙሕ ምኽንያት ክህልዎ ይኽእል ይኸውን። ኣብኡ ኣቲና ኣይንዛረብን ኢና። ግና ናይ መብዛሕትአን ዘይምርዕዋት ደቂ ኣንስትዮ ስነ ኣእምራዊ ጸገም ናይቶም ገና ኣፎም ዘየጽረዩ ዕሸላት ቆልዑ ኣዘራርባ፣ ጸወታ፣ ድምጺ ማለት ማማ ባባ ዝብል ጥዑም ቃና ዕሸላት ምብሃግ ዝፈጠሮ ምዃኑ እዩ ዝንገር። ስለዚ ካብ ዱር ብሕትውና ወጺእኪ ዝስማዓኪ ሕማቕ ስምዒት ኣወግዲ። ብዕርክነት ንዝቐረቡኺ ኣወዳት መምዘኒኺ ኣብ ቁጠባዊ ዓቕሚ ዝተደረተ እንተኾይኑ፣ ነዚ መርገጺኺ ብጥንቃቐ መርምርዮ። ንሓቀኛ ፍቕርን ምትሕልላይን ቀዳምነት ሃብዮ። ኩሉ ግዜ ጽቡቕ ኣቀራርባ፣ ምቕሉልነት፣ ንሰባት ብሰብኣውነት ምፍቃር ተምሃሪ። ከየፍቀርኪ ክትፍቀሪ፣ ከይከበርኪ ክትከብሪ፣ ከይሃብኪ ክትቅበሊ ከም ዘይከኣል ተረዲእኪ፣ ነዚ ዕለታዊ ናይ ሰረት ፍቕሪ ዘንጽፍ መምርሒ ምስ እትትግብሪ ክትዕወቲ ኢኺ። ድሌት እንተሎ ኩሉ ነገር ስለ ዘሎ። ካብ ሰብ ኣይከፍእን። ሓደ ግዜ ሰብ፣ ህበይ፣ ኣንጭዋን ተመንን ስደት ተሰዱ። ኣብታ ሃገር ስደቶም ድማ ንሓደ ሃብታም ሰብኣይ ኣስፍረና በልዎ። እቲ ሰብኣይ ግን፣ "ንኻልኦት መስፈርኩኹም፣ ንተመን ግን ከመይ ገይረ ከስፍሮ?" ብምባል ንልቢ ተመን ዘጉሄ ዘረባ ተዛረበ። ተመን ብጓሂ፣ "ንዓይ ዘይተስፍረንስ እንታይ ኣበር ስለ ዘለኒ እዩ? እንተኸፋእኩስ ካብ ሰብ ኣይከፍእን" ብምባል ለመነ። ሽዑ እቲ ሃብታም ሰብኣይ፣ "እምበኣር ቤተሰበይ ንዓኻ ሪኦም ከይስንብዱስ ፍንትት ኢልካ ኣብቲ ቃቑሮ መንደቕ ውትፍ ኢልካ ሕደር" በሎ። ገያሾ ሰፊሮም ኣብኡ ምስ ሓገዩ፣ ዘመን ራህዋ ኮይኑ ነናብ ዓዶም ተመልሱ። ተመን ግን በቲ ዝረኸቦ ግፍዒ ልቡ ሰንቢሩ ነበረ። ዓለም ተገላባጢት ብምዃና ጣልያን ክዛረቡ እንከለዉ፣ "ዓለም ከም ኣስካላ ወይ መደያይቦ እያ፣ ገለን ይድይቡ፣ ገለን ይወርዱ። ይኹን እምበር እቶም ዝድይቡ ነቶም ዝወርዱ ክረኽብዎም እንከለዉ፣ 'ደሓን ዲኹም? ጽቡቕ ይጽናሕኩም' ክብልዎም ይግባእ። ከመይሲ ኣንታ እትድይብ ዘለኻ ብግደኻ ክትወርድ ከለኻ ምስቶም ዝድይቡ ክትራኸብ ኢኻ እሞ ከምታ ኢድካ ክፈድዩኻ እዮም።" ዝኾነ ኮይኑ ናብ ጽውጽዋይና ክንምለስ። ድሕሪ ነዊሕ ግዜ ወዮ ኣብ ስደቶም ኣስፊርዎም ዝነበረ ሰብኣይ ደኽዩ ብጊድኡ ተሰደደ። ካብቶም ጽቡቕ ዝገበረሎም ክቕለት ድማ መገሽኡ ጀመረ። ንሱ መጀመርያ ነንጭዋ ቀለትኒ በላ፣ ንሳ ድማ "በዓል ጽቡቕ ኢኻ እሞ ክኽሕሰካ እየ" ብማለት ካብ ነጋዶ ዋህዮ ቅርሺ ጓሲሳ ኣምጺኣ ቀለተቶ። እቲ ሰብኣይ እንደገና ናብ ህበይ ከይዱ ቀለትኒ በላ፣ ንሳ ድማ ተሓጒሳ ንቤተሰባ ናብ ግራሁ ከይደን መሸላ ሰባቢረን ከምጽኣ ለኣኸተን። በዚ ድማ ቀለተቶ። ብድሕሪ እዚ እቲ ሰብኣይ ናብ ከምኡ ሰብ ከይዱ ቅለተኒ በሎ። እቲ ሰብ ግን "ሕጅስ ዝሓዝክዎ የብለይን፣ ድሓር መዓልቲ ግን ክቐልተካ እየ" ብማለት ኣፋነዎ። እዚ ጥራይ ከይኣኽሎ ድማ ነቲ ካብ ህበይን ኣንጭዋን እተቐበሎ እኽልን ንብረትን ከተርቲ ልኢኹ ኣስረቖ። ሰብኣይ ብዙሕ እናጓሃየ ናብ እንዳ ተመን ከደ። ኩሉ እተጓነፎ ሽግርን ጥልመትን ድማ ንተመን ኣዘንተወሉ። ክቐልቶ ድማ ለመኖ። ብሕቶ ሰብኣይ እተገረመ ተመን፣ "እንተኸፋእኩ ካብ ሰብ ኣይከፍእን እየ ኢለካ ከም ዝነበርኩ ይዝከረካ ዶ? ሕጂ ደኣ እንታይ ክትገብር ናባይ መጺእካ? ርኢኻ እምበኣር ሰብሲ ከምኡ እዩ" በሎ። ብሰብ ዝተገረመ ግን ተመን ጥራይ ኣይኮነን። ወኻርያ እውን ብወገና፣ "ኣየ ሰብ ጸሊም ርእሱ፣ ሞት እኳ ክትንእሶ" ብምባል ርእይቶኣ ሂባ እያ። ተመን ግን ነቲ ብሰብ ዝተገብረሉ ድኹም ኣቀባብላ ብጽቡቕ ዓይኒ ብምርኣይ፣ ነቲ ሰብኣይ ከምዚ ዝስዕብ ምኽሪ ሃቦ። "እምበኣር ንቓላተይ ጽን ኢልካ ስማዕ። ሕጂ ወዲ ንጉስ መርዓ ክወርድ እዩ እሞ፣ ኣነ ተወርዊረ ክነኽሶ እየ። ሽዑ ፈውሲ ተመን ድለዩ ምስ ተባህለ፣ ንስኻ ነታ ሕጂ ዝህበካ ቆጽሊ ሒዝካ ትቐርብ። ንሱ ምስ ሓወየ ድማ መናበሪኻ ወርቅን ጨርቅን ይህበካ" በሎ። እቲ ሰብኣይ ከምቲ ተመን ዝበሎ ናብቲ እተባህሎ ቦታ ኸደ። ወዲ ንጉስ ብተመን ተነኺሱ ክመውት ምስ ቀረበ ድማ ቆጽሊ ገይሩ ኣድሓኖ። በዚ ድማ መናበሪኡ ገንዘብ ተዋሂብዎ ብተድላን ራህዋን ንተመን እናመስገነ ዕድመ ጸጊቡ ሞተ። ተካል መርዓ ኣሎ፣ ርሑስ ቀብሪ ኣሎ ተባሂሉ እዩ። ወዲ ሰብ ነቲ ዝጠቕሞ ኣይፈልጦን። ከምዚ እንተዝኸውን፣ ከምዚ እንተዝረክብ፣ ካብ ቤት ማእሰርቲ እንተዝወጽእ ክንደይ ደስ ምበለኒ ነይሩ ይብል። ሓደ ሓደ ግዜ ግን ካብ ሓርነት ባርነት ዝምረጸሉ፣ ካብ ሃብቲ ድኽነት እትትምነየሉ ዘመናት ኣሎ። ወዲ ሰብ ነዚ ተጋራጫዊ ነገራት ዘስተውዕሎ እንተዝነብር፣ ብሓላፊ ነገር ኣይምተረበሸን ወይ ኣይምተበርጠጠን። ንብዙሕ እዋን ኣብ ቤት ማእሰርቲ ክትቅመጥ እንከለኻ፣ እቲ ማእሰርቲ ከም በዓል ሓሙሽተ ኮኾብ ሆቴል ኮይኑ እዩ ዝስምዓካ። ካብኡ ክትወጽእ እውን ኣይትደልን። ካብኡ ምስ ወጻኻ እውን ንምንታይ መሰለይ ገፊፍኩምኒ ብማለት ቃልሲ ተካይድ። እቶም ዋርድያ ይገርሞም። ምስ ዋርድያ ድዩ ፍቕሪ ሒዙካ ወይስ ብዘይካ ማእሰርቲ ህይወት ዘሎ ኮይኑ ስለ ዘይስምዓካ እዩ? ኣእምሮ ሰብ ገና ዘይተዳህሰሰ ምስጢራዊ በዓቲ እዩ። ኣብ ውሽጢ ኣቲኻ ክትድህስስ ምስ እትደሊ፣ መንገድኻ ጠፊኡካ ዕውንውን ትብል እሞ፣ መምለሲኻ መንገዲ ጠፊኡካ ኣብቲ ደልሃመታዊ ጋህሲ ዕንክሊል ክትብል ትነብር። ኣብ ውሽጢ ምስጢራዊ በዓቲ ኣእምሮ ኣቲኻ ንኽትድህስስ ድማ ብርቱዕ ላምፓዲና የድልየካ። ላምፓዲናኻ ግን ባትሪ ወዲኣ ክትጠፍእ ምዃና ክትርስዕ ኣይግባእን። ኣእምሮ ወዲ ሰብ ብዝተፈላለየ ጸቕጥን ጽልዋታትን ድራኸታትን ነቲ ጻዕዳ ጸሊም፣ ነቲ ጸሊም ጻዕዳ፣ ነቲ ላዕሊ ታሕቲ፣ ነቲ ታሕቲ ድማ ላዕሊ ገይሩ ከርእየካ ይኽእል እዩ። ከምኡ እውን ነቲ ናጽነት ባርነት፣ ነቲ ባርነት ናጽነት፣ ነቲ ድኽነት ሃብቲ፣ ነቲ ቃንዛ ቅሳነት፣ ነቲ ሽግር ራህዋ ገይሩ ከቕርበልካ ሓይልን ክእለትን ኣለዎ። ወዲ ሰብ ናጻ ክኸውን ዘድሊ እኳ እንተኾነ፣ ናጻ ኮይኑ ዝገብሮ ስለ ዝጠፍኦ ግድን ነቲ ኣእምሮኡ ዝቆጻጸር ሓይሊ ክፈጥር ይህቅን። እቶም ነጻ ኢና ዝብሉ ኤውሮጳውያን ከይተረፉ ግዙኣት ስጋዊ ስምዒታቶም እዮም። ይኹን እምበር፣ ተዛማዲ ናጽነት ዝበሃል ከኣ ኣሎ። ንሱ ድማ ኣብ መንጎ ግዙእን ተገዛእን ብዝግበር ስምምዕን ውዕልን ክፍጠር ይኽእል። ኩሉ ብስምምዕን ምይይጥን ዘተን ዝግበር ሰብኣዊ ርክባት ዕቤትን ምዕባለን የምጽእ። ኣብዚ ዘይተሰረተ ማሕበራዊ ናብራ ግን ፍረ ኣይርከቦን። ወዲ ሰብ ግን ኩሉ ሕማቕ ነገራት ምግባር ክእለት ኣለዎ። ሕማቕ ክሰርሕ ከሎ ድማ ዝወዳደሮ የብሉን። ክጸድቕ ከሎ ካብ መላእኽቲ ይጸድቕ፣ ክኸፍእ እንከሎ ድማ ካብ ሰይጣን ይገድድ። እንስሳታት ብደመ ባህሪ ተመሪሖም ካብቲ ኣምላኽ ዝሃቦም መምርሒ ከይወጹ ህይወቶምን ማሕበራዊ ናብርኦምን የካይዱ። ወዲ ሰብ ግን ነቲ ብፈሪሃ እግዚኣብሔር ዝምራሕ መንፈሱ ጠንጢኑ ብገዛእ ርእሱ ብምኻድ ኣብቶም ከምኡ ፍጡራት ዝኾኑ ሰባት ዘስካሕክሕ ዕንወት ከምጽእ ይረአ ኣሎ። ገለ ሰባት ወዲ ሰብ ነቲ ሽግሩን ነቲ ናብ ሽግር ዝመርሖ ሰብን ባዕሉ እዩ ዘምጽኦ ይብሉ። ካብ ባዶ ዝለዓል ነገር የለን። ሽግርናስ ባዕልና ዘምጻእናዮ ከይከውን ንመርምር። ዝዘራእካዮ ኢኻ እትዓጽድ። ሕማቕ መሬት ሕማቕ ፍረ ይህብ። ተመን 1000 ክፉእ ይኹን፣ በቲ እተመደበሉን እተሓንጸጸሉን መንገዲ እዩ ዝኸይድ። ካብ ተመን ሓሊፉ ዕንቅርቢት ወይ ገበል ክኸውን ኣይትምነን። ወዲ ሰብ ግን ካብቲ መስርዑን ካብቲ ብፈጣሪኡ እተሓንጸጸሉን መስመር ናይ ምውጻእ መንፈስን ድራኸን ከም ዝዕብልሎ ክፍኣቱ ገደብ የብሉን። ዝኸበርኩም ተኸታተልቲ መደባትና፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ላይክ ኤንድ ሳብስክራይብ ኣይትረስዑ። ሰላም።